ሰላም ናይ ማኪ ሚድያ ተከታተልቲ ከመይ ኣለኩም? ኣነ ድሓን እግዚአብሔር ይመስገን። ንስኻትኩም እውን ኣብዘት ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተከታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዚ ዛንታ ላይክ ሼር ምግባር ኣይተሕመቑ። ናብቲ ዛንታ ቀብለኩም ሰናይ ምክትታል። ካብ ግዜ ቁልዕነትና ሓቢርና ኢና ዝዓበና። ገና ኣብ ግዜ ንእስነትና እንዳሓለና እዩ ወለዲ ክልቴና ቃል ተዓበበት እዮም ዘሕፀዩና። እቲ ዝዓበናሉ ከተማ ስለ ዝኾነ ወለድና ዝኸፈቱልና በሪ ተጠቒምናሉ። ካብ ምሕዝነት ናብ ፍቁራት ክንከውን በቃዕና። ትምህርቲ ምስ ውዳእና ድማ ሕፁየ ይኹን ኣነ ስራሕ ተቆፀርና ረክብና። ወለደና ዝፈቐድዎ ስለ ዝኾነ ሕፁያት ምዃንና ኩሉ ጎረባብትና ስለ ዝፈልጥ ንኽቐርቡ ኣይስከፍን ዝነበርኩ። ቤተሰብና እውን ትምህርቲ ተማሂርና ዕድመና ኣኽሉ ስራሕ ተቆፂርና ዓርስና ኣብ ዝኸኣልናሉ እዋን ክንምርቆዩ ድሌቶም ዝነበረ ስራሕ ምስ ጀመርኩ ወለደይ ካዕቱ ክውፅእ ብዛዕባ መርዓይ ይዛረቡ። ኣነ ግና ምስ ዓርኪ ሕፁየ ብሕቡእ ርክብ ጀመርኩ። ምስ ሕፁየ ፍሉይ ዕርክነት ዝነበሩ ዓርኩ ንዝርአዮም ሰብ ከም ኣዕሩኽቲ ጥራሕ ዘይኮነስ ኣሕዋት እዮም ዝመስሉ ነይሮም። ንሱ ኣብ ስራሕ እንትውዕል ኣነ ምስ ዓርኩየ ግዘይ ዘሕልፎ ምሳና ዝዓበየን መማሃርተናን እዩ። ልክዕ ከምቲ ሕፁየ ይቐርቦ ስለ ዝነበርኩ ስጡም ርክብ መስረትና። እቲ ሕፁየ ግና ንዓርኩ ኣዝዩ ስለ ዝኣምኖ ንዓይ እውን ስለ ዝፈትወኒ ዝነበረ እዚ ዝበሃል ስግኣት ኣይነበሮን። ምስ ሕፁየ ዝነበረ ንርክብ ከይቋረፅኩ ምስ ዓርኩ እውን ቀፀልኩ። ንክልቲኦም መሓዙት ኣብ ዝደለኽዎም ዝመረፅክዎም እዋን ርክብ ይፍፅም ነበርኩ። ሕፁየ ቅድሚ መርዓ ድንግልናይ ስለ ዝሓብክዎ ንኡ ገዲፈ ምስ ካሊእ ርክብ ክፍፅም ኣይመስሎን ነይሩ። ወለደይ ዝፈቀድሉን ዝፈተውዎን ዋላ እኳ እንተነበረ ምስ ዓርኩ ዝነበረ ንርክብ ግን ካብ ግዜ ናብ ግዜ እንዳዘያይደ ኸደ። ኣፍቃሪየ ምስ ዓርኩ ዝነበረ ንርክብ ብዓይኒ ጥርጣረ ክርኢ ከኣለን። መዓልቲ መርዓና እናቀረበን ትመፅእ ግና ኣደይ ብጥርጣረ ዓይኒ ክትርኤኒ ጀመረት። ንቤተሰበይ ምስ ሕፁየ ክሓድር ኢለ የማኻኒሞ ግና ምስቲ ዓርኩየ ዝሓድር ዝነበርኩ። ምስ ዓርኪ ሕፁየ ዝነበረኒ ስምዒት ጊዜያዊ ስምዒት ዝመስለኒ ነይሩ። ዝተወሰነ እዋን ክሳብ ዝምርኦ ብሕቡእ ክንፀንሕ ድሓር ግና ርክብና ክነቋርፅ እየ ንነብሰይ እሚናያ ዝነበርኩ። ይኹን እምበር ብቐሊል ዝግደፍ ኣይነበረን። ክልቴና ንራኸበሉ ገዛ ተኻሪዩ ስለ ዝነበረ ካብ ስርሐይ ብዝተፈላለየ ምኽንያታት ፈጢረ ምስኡ እየ ዝውዕል። እቲ ንራኸበሉ ገዛ ሕፁየ ይፈልጦን። ወለደይ መዓልቲ መርዓይ እንዳቐረበን ትኸይድ ንኽዳሉ ይነግሩኒ። ኣብ ግዜ ቁልዕነትና ብቓልን መፅባዕን ዘፃመዱና ወለዲ ክልቴና ሕፁያት ተስፋ መጻኢ መርዓና ዕምበባናን ክሪኡ ቤተሰብ ምስ ሙሉእ ጎረባብትን ውራይና ከድምቕ ላዕልን ታሕትን ይብል። መርዓ ግዜ እንዳኣኸለ መፀ። ኣደይ ምስ ሕፁየ ክምርቆን ብቤተሰብ ዝተኣተወ ቃል ከይፈርስን ኣዝያ ትጭንቕ ስለ ዝነበረት ድማ ክትከታተለኒ ጀመረት። ሓደ መዓልቲ ከም ወትረይ ናፍታ ዓርኪ ፍቃርየ ዝተኻርያ ሕብእትን መራኸቢትና ገዛ ብምኻድ ምስ ዓርኪ ሕፁየ ፃምእ ስሚተይ እንተርዊ ሓንደበት በረ ተኳሕኳሐ። ዓርኪ ሕፁየ ተልዒሉ በሪ ድሕሪ መኽፋቱ ኣደይ ናፍቲ ገዛ ብሓይሊ ደፊዓ ኣተወት። ኣነ ዕርቃነየ ዝነበርኩ። እታ ብመፅባዓ ክተዋስበኒ ተሓስብ ዝነበረት ኣደይ በቲ ዝርአየቶ ነገር ኣመናት ሓዘነት። ኣነ እውን ኣደይ ከምኡ ኮይነ ስለ ዝርአየትኒ ኣመና ሓፈርኩ። ክዳኔ ተኸዲነ ከዛረባ ድማ ተነግረኒ ንዓይን ንዓርኪ ሕፁየን በቲ ዝገበርናዮ ግዕዜና ትወቅሰና። እቲ መሽጥር ንማንም ኣሕሊፋ ከም ዘይትሕበናን ክልቴና ግና እቲ ዝጀመርናዮ ሂወት ረሲዕና ከም ምንም ርክብ ዘይነበረና ክንረሳሳዕን ክንፈላለይን ተጠንቅቃና። ኣነ ካብኡ ምፍላይ ኣዝዩ ዝኸብደኒ ዋላ እኳ እንተነበረ እቲ ዓርኪ ሕፁየ ግና ብፍጹም ካባይ ከም ዘይፍለን ኣዝዩ ከም ዘፍቅረንን ነደይ ተዛረባ። ኣደይ ግና ብሕርቃን ፀረፈቶ። ንመርዓ ዝቐረበት ሕፀይቲ ዓርኩ ንብዕላጉ ኣምሪራ ኣውገዘቶ። ንዓይ ድማ ሒዛትኒ ገዛ ኸደት። መርዓይ ሓደ ሰሙን እንትቀርዮ
ናብ ስራሕ ምስከርኩ ኣርካ ሕፁዬ እቲ ዝሰርሐሉ ዝነበርኩ ቢሮ ስለ ዝፈልጦ ናብቲ ቢሮ ሰተት ኢሉ ኣተወ። ምስ ረኣኽዎ ነብሰይ ፍሉይ ስምዒት ወረረኒ። እታ ቢሮ ንበይነይ ዝሰርሐላ ስለ ዝነበረት ካልእ ሰብ ኣይነበረን። ንምንታይ መፂኻ ክብሎ ይከኣልኩን። ኣነ እውን ከም ዋዛ ዝጀመርኩ ርክብ ኣብ ፍቕሪ ስለ ዘጠሓልኩ ናፊቐዮ እየ ነይረ። እቲ ቢሮ ብምዕፃው ናባይ ቀረበ። መርዓ ሱሙን ከም ዝተረፎን እንታይ ክገብር ከም ዘለና ይሓተኒ። መርዓ ገዲፈ ምስኡ ክቕፅል ይድሌቱ። ኣነ ግና ዋላ እኳ ነፍቅሮ መርዓይ ክስርዝ ግን ኣይደለኹን። ናባይ ብምቕራብ ስምዒተይ ተረድአ ከም ዘፍቅሮ። ግና ድማ እቲ ኣብ ግዜ ቁልዕነት ዝተሓፀኽዎ ዓርኩ ዝተሓሰበ መርዓ ከም ዘይገድፎ ነገርክዎ። ካብኡ ንኽፍለ ከም ዝደለኹ ተረድአ። እቲ ንመርዓ ብቤተሰበይ ዝተሓረየ ሕፁዬ ክፍለየ ይመረፅኩን። ግና ድማ ምስ ዓርኩ ዝጀመርክዎ ስምዒታዊ ርክብ ኣብ ፈተና ኣትወኒ። ንዘይረብሕ ጊዜያዊ ስምዒት ክብል እቲ ብወለደይ ዝተሓረየለይ መርዓውየ ክስርዝ ከም ዘይደለኹን ርክብና ብኣግኡ ክቋረፅ ከም ዘለዎን ኣቕበፅክዎ። ምንም ከይተዛረበ ብዝሃብክዎ መልሲ ተስፋ ቆሪፁ ገዲፉኒ ካብቲ ቢሮ ወፂ ኸደ። መርዓ መዓልተይ ኣኺሉ ምስ መሓዙተይ ተመላኺዐ ወቂበ ቤሎይ ተኸዲነ መርዓው እንዳተፀበኹ እናሃለኹ ሓደ ዝተዓሸገ ፖስታ ተለኣኸኒ። ካብተን መርዓይ ከድምቓ ዝመፃ መሓዙተይ ተፈለይ ናብ መደቀሲ ኣተኹ። ክሳብቲ ዝተዓሸገ ፖስታ ከፊተ ዝሪኦ ነፍሰይ ብጭንቀት ኢደይ ድማ ብፍርሒ ክንቅጥቀጥ ጀመረ። ከፊተ ዝረኣኽዎ ነገር ግና ኣዝዩ መደንገፂ ነይሩ። ምስ ዓርኪ ሕፁየ ዕርቃኒ ደቂሰ እንዳሓለኹ ዘርኢ ፎቶታት እዩ። እዚ እናርኣኹ ኣደይ እቲ ዝነበርክዎ ክፍሊ ከፊተ ኣትወት። ነብሰይ ረዓደት ብፍርሒ ተወረርኩ። መርዓዊኺ ስለ ዝመፀ ምስ ኣዕሩኽ ተኽኹኒ ብማይ ሒዛትኒ ወፀት። ኣብ መዓልቲ መርዓይ መንፈሰይ ተዘረገ። ዓርኪ ሕፁየ ዓርኪ መርዓዊ ኮይኑ መፀ። እታ ዕለት መርዓይ እንታይ ክፍጠር ይኸውን? ዓርኪ ሕፁየ ኣብ መዓልቲ መርዓይ ምሽጥረይ በቲኑ ጉድ ከይገብረኒ ሰጋእኹ። ግና ከምዘይሓልፍ የለን። እታ ዕለተ መርዓይ ብስጥቕታ ኣሕለፍክዋ። ምስ ኣፍቃሪየ ፅቡቕ መርዓ ኣሕሊፍና ናብ ሓዳር በቃዕና። ይኹን እምበር ብሎሚ ፅባሕ እቲ ዕርቃኒ ዝተለቐቐ ምስሊ ክሪኦ ይኸውን እዩ እንዳበልኩ ብዛዕባ እቲ ዘሕለፍክዎ ምሽጥር ከይበፅሖ ይሰግእ ነበርኩ። ሕፁየ እውን ኩነታተይ ከስተውዕል ከኣለ ፅቡቕ መንፈስ ከም ዘይነበረኒ ግንዘብ። ኣነ ግና ምንም ከም ዘይኮንኩ ረዳእኽዎ። ዓርኪ ሕፁየ ድሕሪ መርዓ ናብ ገዛይ ምምፃእ ኣይገደፎን። እቲ ናይ ዕርቃነይ ፎቶ ድማ ናብ ሞባይለይ ምልኣኽ ቀፀለ። ንሕፁየ ዝሓባእኽዎ ምሽጥራት ከይቃለ ብጭንቀት ነብሰይ ወዳእኹ። እዚ ምሽጥር ንሰብ ዝካፈለ ይነበረን። ብሕሱም ጭንቀት ሓሚመ ደቀስኩ። ሕክምና ምኻድ ይኹን ዝኾነ ሰብ ከማኽረኒ ኣይደለኹን። ባዕሊ ሓዳረይ ግና ኩነታተይ ስለ ዘተሓሳሰቦ ነደይ ክነግራ ተገደደ። እቲ ምሽጥር ግና ንወላዲተይ ኣይሓባእኽዋን። ካብ ዓርኪ ሰብኣየ ከም ዝጠነስኩ ነገርክዋ። ኣደይ ቅድሚ ሕዚ ምስኡ ርክብ ከም ዝነበረኒ ስለ ትፈልጥ እቲ ጥንሲ ካብ ሰብኣየ ከም ዝጠነስክዎ ክነግሮ ተርድአኒ። ቅድሚ መርዓይ ቅድሚ 2 ሰሙን ዘጋጠመ ጥንሲ እዩ። ኣፍቃሪየ ካብ ዓርኩ ጥንሲ ሒዛየ ተመርየዮ። እዚ ድማ እዩ ንዓይ ኣብ ከቢድ ወጥርን ጭንቀትን ተኣቱ ዝገብረኒ ዘሎ። ኣደይ ግና እቲ ዘሕለፍክዎ ሂወት ወቂሳ ንቐፃሊ ክብርትዕን ንሰብኣየ ምስ ዓርኩ ርክብ ከም ዝነበረኒ ምንም ምልክት ከሪኦ ከም ዘይብለይ ተሕብረኒ። ዋላ እኳ ማንም ጓና ሰብ ክፀሮ ዘይኽእል ሓጢኣት ዝተሸከምኩ እንተኾንኩ ብንእደይ ምኽሪ ግና ተፀናንዓኹ። ንሰብኣየ ድማ ከም ተደይ ዝነገረትኒ ካብኡ ከም ዝጠነስኩ ነገርክዎ። እተን ቅድሚ መርዓና ዝነበራ 2 ሰሙን ቀኒሰየ ዝነገርክዎ። ኣብ ዕለተ መርዓና ዝፈፀምናዮ ርክብ ከም ዝጠነስኩ ኣረዳእኽዎ። ሰብኣየ እውን ኣዝዩ ተሓጎሰ። ካብ ኣዝዩ ዝፈትወኒ ዘፍቅረኒ ሰበይቱ ውላድ ክረክብ ምዃኑ ተሓጓሱ ገለፀለይ። ኣነ እውን ብጊዜያዊ ምትላል ዕድመይ ከናውሕ ጀመርኩ። ኣደይ ካብዚ ዕለት ጀሚራ ንዓርኪ ሰብኣየ ትፀልኦ ነበረት። ካባይ ንኽርሕቕ ድማ ዘይትገብሮ ይነበረን። ይኹን እምበር ዓርኪ ኣፍቃሪየ ከፈራርሐኒ ጀመረ። ንሱ እውን እቲ ናይ ዕርቃኒ ዝቐረፆ ምስሊ ንሰብኣየ ከም ዘርዮ ይነግረኒ። እዚ ድማ እቲ ሓደ ጉዳይ እንተዕረፍኩ ዝበኣሰ ጭንቀት ፈጠረለይ። ርግፅ ንዓርኪ ኣፍቃሪየ ዝነበረኒ ስምዒት ኣዝዩ ልዑል ዝነበረ ኣፍቂራዮ ነይረ እየ። ግና ድማ ስለ ዘፍቀርክዎ
مسؤ خنبر مالتي كونه فقر خالي حدار دما خالي هيوتي سب زي فلتو من قدي ركبنا خنقصلي زدلي انا كنا كال اي جيجا خسر حيد لهون اب حدارين نحلهو ركبنا بحقوق كنقصلن حسبلو نحدثو من ادل كم زحابني عند حرحر راي زي ليدو دما نسب اي اتحلف مشتر بمنقار حداري فح كم زبلو افرارحني إذا مشتر ندين تناجريا برقص كتقادي دويا أركب كاريا يبون كل خين يخونه سبعي يسرح وعيون تمزق قصي اندار اي كحتاني فتن زعواتي أبكبري زلوت انسن تعنين تجنقا أديكنا نسبعي حق استمسيلا كالرأيو كابا يزخون ازداراترو ندار تعزب كم زيبلو تحبراني أنس زحب أخولو محب أخوه أتي عرك سبعي قنا زي سفراني بمسيل عدي كتتبابعني ولا كنت فتنت قنا دما وشت أي زلو سمعيت كتكيريك عالة سبعي اتم أبقز أي زريقم سمعيتات بسنكت انسيس تفتقرو يوم إلو سلازي بنزب أبقوني كوينو نعين محقواسي يتعر نبرا أبزمونغو جنكات اندحلقو حنتنيك أربا محازاي صبوق حدار مركابي تنقداني أنا ون حق خيبلا وشت أحروف كوينا أتا محازاي أودات كتمار زيا كيزي أحليفاتو دحرقنا نحدار سحتا ودي كم سعنت تعليلاني زعبا محازا فكاريت حتاني كم صفات ورتو تنقراني أنا كنا زي تطبقو حندبت سلز نبرا مسؤول زلو ركب كتاقوارتن بزوحات والد سلز قاير نا أب فقرات ميدو كاريفوا نابكال أوتوالد كم زخايدن نقصالي نحدار كخونا كم زي خلال تنكر بزبالة الزراربا نقرقوا محازاي كاب الزرارباي سخونا نقار كي تعزب قلت إفا تفلقوا حسابي كله نبعر كسب أي خونا نيدي زربا ندحري قريفة نسب أي رسئة كله حسابي نفتي ولادو استشكم كله عرك سب أي جيرا نقزاي مخار قريفة نفتا نبينو استقاري عقزا خدكو عرك سب أي زنبرا سمعيت أمنا كساب سمعيتي مقوصصر زعبين خونا قنا دما كاب غزا قلعنتي بفقاد ولدي استحصقو سبعي قريفه كخيد قن فصومي فقادكو اب غزاي مسكدكو قنا بيني حساب كسلاسل جمركو حداري كاب زبتن مسعر كسبعي بحبو ركب كقصي وي دما مستا ناي قربا محاساي ركب كهلوم بمغبار ناي كلتينا ركب كبقع كصعر زبليو إذن ودزن كحسب معلتي والدي أخلا كافي استمرعنا له معلتي كل تسومن قديمو ولا كنت ولدكو سبعي قن بزعبو أي تزاربانن خداتم يخأليو بمعليو حليفو يوخن بر عرق سبعي قنا اتمشتر سبعي يخصم وقبرا سبعي ورتات من السمعي قنا مدردار جمرا لسبعي يزحب أخوه مشترات كبزحو خعالا عرق سبعي حدارنا خبتاني كنفات حاني زدلي اتا ارقاني كوين زر مسلي ناب إيد سبعي أبصحة مس عرق سبعي ركب كم زنبرا نفلتا عمونغو خلتينا سب حدار قنص تفتقرا يخون مبر اتا تقوانفو قدم حدار مقبارنا سلس نبرا بيعريتا حلفو كم زينا انت نبرقنا اتي زخبدا فتنا ناب هيوتي مزار نسوغل عرق سبعي اتو ولادناتو مخانو نسبعي 5 نقرون حداري كفات حننيو عطنقوني ويدما كمشت اي كونو بحبو ركبنا نخطصل يحتني سلازي اتو ولادي كاب عرق سبعي وليدايو اندحر سبعي اتمشتر نغيريو غنا مستقل تاسومن قديمو مولادو خطر تاريخ علي نسبعي اتحقي انت نغيريو دما كفتحنيو انا غنا مسؤية خنبر زدالي انتاي مقباري حشاني نجاهم نيمات ميديا تخفاتلتي حساب رئيتوكم سلازريني حساب رئيتوكم ابني كومنت مصحف بودا قدفو لي كم ببويا